ሰናይ ትርክታ ልበይ ሽሕ ጊዜ ይንሃር እምበር ልጓም ሕልናይ ግን ኣብ ቀይዲ ግዝኣት ጉዕዞ ሂወተይ ብኣስገዳድ ምሂርኒ ስምዒት ዝሰሓሎ ናይ ጣዕሳ ሴፍ ኣብ ማንም ፍጡር ንኸይዕርፎ እውን ከምኡ ውዑይ ንባዕተይ ክኒኑ ምዕጉርተይ ንኻልእ ኸይልብልብ እውን መሳለል ምንባር ብተደጋጋሚ ኣጠንቂቑኒ እዩ እታ ብመልኣስ ስጋ ዝቆመት መልሓሰይ እውን እንተኾነ ኪንዮ ኣዕፅምቲ ደቂ ሰባት መትንሕልና ደቂ ሰባት ወይ እውን ዝኾነ ይኹን ፍጡር ንኸይብዳዕ ብዘገምታዊ ስጉ ምንባር ተማሂረ ሰላመይ ስልማት ልበይ ገሪምክ ዶ እንታይ ኮይኑ ይስሕቑ ተጸሊሉ ዶ ኢልክውን ስልማት ልበይ ከኣይልል ኢሉኒ ኢልክውን ዶ ተገሪምኪ ብሓንደበታዊ ደብዳቤን ስምዒታተይን ከም ትገረሚ ብዙሕ ኣይጠራጠርኒ እየ ኣይትገረሚ እቲ ምስጢር ንሕልናይ ስለ ዝነብር እየ ነቲ ዘይከኣል ዝመስል ከም ዝከኣል ገብሮ ዝቐሰበኒ እውን ኣብ ልዕለቶም ከማይን ከማኸን በጻሕቲ ናይዛ ምድሪ ዝኾና ፍጡራት ዝቕልስ ፈጣሪ እዩ ኣኽሊልኒ ወላ እኳ ስር እምነተይ ፍሕርኪ እንተቖረፅክዮ ሓይሊ ፈጣሪ ግን ብኹልንትናይ ዳግማይ ህይወት ኣጎናፂፉኒ እዩ ስለዚ ከኣየ ንኹሉ ዝወረደኒ ብዓይኒ ሕድገትን ተመስገንን ክድብሶ ሓይሊ ዝረኸብኩ ሰላመይ ብኣንጻርቲ ዝበደልክኒ እኮ ሰላም ረኺበ ንኸይትሻቐሊ ኣብ ልበይ ዘብቆልክዮ እሾኽ ዳንዴር ብዘይጓዱ ዕምባባታት ገደና ተተኪዩ ሕልናይ እውን ካብ ፍጹም ዕርበት ናብ ፍጹም ብርሃን በፂሑስ ድሮ እኳ ዝጸፍዕዎ ክስዕም ጀሚሩ ንዓኺ ኣጅኹ ክብል በቂዐ እንሆ ሰላም ክይምነ ግድሓቂ ኣብ ሕሉፍ ፍቕርና ደርጊ ስንኺ ከም ጮራ ወጋሕታ ሰለምታ ዓይንትኺ ቀንጣጥ ጸላም ዘይርብሽ ድምፅኺ ከም ደወል ዕርፍቲ ኮትስ ኩልንትናኺ ዕግብት ዓለመይ ከም ዝነበርኪ ፈጺመ ክኽዶ ይደልን እየ እንታይ እሞ ምንባር ሓፃር ክንሳ ሕፅረ ጣዕሚ ክንደሞ እንብዛ ሓፂሩ እቲ ዘገርም ግን ማሕላኸይ ለካስ ማሕላ ሓደ ሓደ እዋን ቅዱስ ማሕለኻ በታቲኾም ናብ ርኩስ ማሕለኻ ይሕይሩኻ እዮም ኣብዛ ናይ ቋሕሶም ግዜ ዕድመ ደቂ ሰባት እንተቐኒኻ ክልተ ጫፋት ናይ ህይወት ከተስተማቐር ህይወት ግዴታኣ ተነፅረልካ እያ ስለ ዝኾነ ይኸኣ መስለኒ ፍጡራት ናይዛ ምድሪ ጫፍ ሕማቕን ጽቡቕን ክንቋደስ ንግደድ ኣይፈርደልክን እየ እንተደለኹ እውን ከም ሰብ መጠን ዓቕመይ ድሩትን ድኹምን እዩ ሓንትና ሓዋርን ግን ተመስገን ፈጣሪ ንኽብል ዘብቃዕኒ ልዑል ኩሉ ዓለም ደረት ኣልቦ ምስጋናይ ይብፅሓዮ ኣጅኺ ኪንዮ ሰብ ምዃንክ ዝኸይድ ኣብሳ የብልክን ኣነ እውን እኮ ብየማን ዳ ኣይምርሓኒ እምበር ተመትኪሐ ሰጉር ኣጋጣሚ ፍጹም የብለይ እሞ ኸዳ ንምንታይ ደኣልኪ ነቲ ፈቲኻ ረዲኽን ኣብ ልብኺ ቦታ የቅስ ፍሪኹም እኳ ዝተቋርስኩም ዝረኣኹም ሚስኪን ኣዳም መሻዕ ክትሓልቂ በጃ ፍጹም ሓወይ እናበልክ ተሰቕያ ኖ ሰላመይ ኣገብ ሓዚብካ ናብ ጭቃ ኣይትግበር እዩ ነውሪ ብኸመይ ሰሚዕዎ ወይ እውን ፈሊጥዎ ኣይትበል ኣብ ትሕቲ ፀሓይ ምስጢር ዝበሃል የሎን ዝበለ ንጉስ ሰሎሞን ሰላመይ ከምቲ ኣቐዲመ ዝበልኩኺ ንሕልናይ እምበር ንኸርሰይ ንኸይነብር ኣምላኽ ብዝቆለሶ ጉዕዞ ሂወተይ ተማሂረስ ድሮ እኳ ኣብ ጥቕሚ ከውዕሎ በታ ድኽምቲ ዓቕመይ በቂዐ ሓደራኺ በዲለ እየ ትበሊ ኣብ መንጎና ዝነበረ እምነት እምበር ህይወትና ኣይሞተን
نخالق نخيأمن كن فتصيم حيروش تي أي كون جون نحلنا يكنبر منفسي يصوعنا له سلازي كساب زي أبوسكو حلنا امبارا متى عقبي أنا خمتانا بحتي أبزي جبت مؤذن علم زقدف كن زي كونس صلات زي تخس حلاوينا بملعت عقبة حلنا زنبر زلخو فطريا معك عشان نمتان أسر زودرني نختل حلناي افقد اللين سلام تخمن حلفة تخافالي شكرك نخبك علوف محلاي كم قدمي ناي نجر من بار كي تعرف قد خوينو معك نكوكوها انت ملئي تعنا خنقن تحكم زي اللخي كي أكل مسبع البيت كون أبو ترهوكو تنقجيت انت شبيبكم كم زلخم مسمعكم بحق وشتاي أي سخنن ناي قزياو قجسي أبتعد فتاري قزيام فتحو انت ناي تعنا خنقن بعبيو نعخي كاسيلو وننه ودنا كم ونتي كابنا حجب على البيت كزولد كيو ودخي ودنا ناب سلام نشومهم كم مخان متن نحلنا يكعرف نتن كان مسرح وسع زخنا خلاليتكي بوحدو حنت خلي تيك الكسلكي بس نفسي تردادي ايه نوساني بقيع الله أجخي أبصد فكو مسال الله أبقبصتون بسرات الله بحفشا خاء من بارك للتجافات هيوت ما استبقرنا إنا كونتراتنا انزازو هدئ بالي قسم اعتاب لبونا يزملس أبسببا معقاسو نكو قدس مسحفنا ناقيرنان مهرناني حذر أخي قال سيترف ننه ودنان نتي حجي تسعبي ودخي ودنا ودخو مرعي كقد سناي أنا حنسب قالاتي منفسن حلناين مسوانات سماين مدرن زفتر أملاخ تلازي بودي ويدعى ملس ألبو ينبر يترف حانت خليك كلتيو كلك سلكون كو الجبا يبلنني حجون نحلناين ننه ودين نتسعب ودنان كلنتناي كقبلو سيترف كحسب سي كحلمون سكالا يمسلن نسخون أبسا يبلكن نجركي اتمستير سب مخاكي كاب أمبس ودي إما يغسل